መራሕቲ ንግስነት ስዑድ ዓረብ፣ ፈደረሽን ሩስያን ሪፓብሊክ ቱርክን ብምኽንያት ጽምብል ብሩራዊ ኢዮቤልዩ ናጽነት ናብ ህዝብን መንግስትን ኤርትራ ናይ ዮሃና መልእኽቲ ሰዲዶም። ንጉስ ስዑድ ዓረብ ሳልማን ቢን ዓብደል ዓዚዝ ኣብ መልእኽቱ ንፕረዚደንት ኢሳያስ ኣፈወርቂ ምሉእ ጥዕና፣ ንህዝቢ ኤርትራ ድማ ሰላምን ብልጽግናን ብምምናይ ኣብዚ ክቡር ዕለት ኣብ መንጎ ሃገሩን ኤርትራን ንዘሎ ድልዱል ታሪኻዊ ዝምድና ንምምዕባል ዘለዎ ቅሩብነት ኣረጋጊጹ። ብዘይካዚ ወራሲ ዓራት ምኽትል ኣቦ ወንበር ባይቶ ሚኒስተራትን ሚኒስተር ውሽጣዊ ጉዳያትን ስዑድ ዓረብ መሓመድ ቢን ናይፍ ቢን ዓብደል ዓዚዝ፣ ወራስ ዓራትን ካልኣይ ምኽትል ኣቦ ወንበር ባይቶ ሚኒስተራትን ስዑድ ዓረብ መሓመድ ቢን ሳልማን ቢን ዓብደል ዓዚዝ እውን ሰናይ ምንየቶም ንህዝብን መንግስትን ኤርትራ ገሊጾም። ፕሬዚደንት ፈደረሽን ሩስያ ቭላድሚር ፑቲን ብወገኑ ንኣብነታዊ ዝምድና ሃገሩን ኤርትራን ብምጥቃስ ነዚ ዝምድና እዚ ሰላምን ጸጥታን ኣህጉር ኣፍሪቃ ንምውሓስ ኣብ ዝካየድ ጻዕርታት ብዝግበር ውሁድ ስርሓት ዝያዳ ንምድንፍዑ ከም ዝሰርሕ ሓቢሮም። ፕሬዚደንት ሪፓብሊክ ቱርኪ ረሲፕ ጣይብ ኤርዶጋን ድማ ንህዝብን መንግስትን ኤርትራ ኣብ ጽምብል ብሩራዊ ኢዮቤልዩ ናጽነቶም ሰናይ ምንየቱ ድሕሪ ምግላጽ ኣብ መንጎ ሃገሩን ኤርትራን ንዘሎ ሓበራዊ ረብሓታት ብግቡእ ንምምዝማዝ ቆላሕታ ሂቡ ከም ዝሰርሓሉ ኣነጺሩ። ብ15 ጥሪ ካብ ናቕፋ ተበጊሳ ምጅማር መደባት ጽምብል ናጽነት ዝበሰረት ሽግ ኣብ ሓሙሽተ ዞባታት ዑደት ከተካይድ ድሕሪ ምጽናሕ ብ9 ጉንበት ኣብ ዞባ ዓንሰባ ንዞባ ማእከል ከም ዝተረከበት ይፍለጥ። ኣብ ዝኣተወቶ ከባቢ ንዝተገበረላ ኣቀባብላ ብዝምልከት ብርሃነ ዓንደ መስቀል ንዘዳለዎ ጸብጻብ ገረ መስቀል ገረዝግሄር ከቕርቦ እዩ። ብዝላ ጉጉያ ኣየ ዕርቂ ዝናር ኣየ ጽፈት ካድር ድምር ፍረ ጻማ ረሓት ደምካ። ብ9 ጉንበት ካብ ዞባ ዓንሰባ ንዞባ ማእከል ዝተረከበት ሽግ ናጽነት ብ14 ጉንበት ካብ ንኡስ ዞባ ሰረጀቓ ናብ ንኡስ ዞባ በሪኽ ድሕሪ ምእታዋ ኣብ ናይ ካልኣይ ሰሙን ዑደታ እምበይቶ ኣትያ። ሽግ ናጽነት ካብ ምድሪ ዝየን ብደበላን ጓይላን ተሰንያ ወክድባ ድሕሪ ምእታዋ ኣብ መቓብር ናይቶም ኣብ 1975 1976 ብመግዛእታዊ ስርዓት ደርግ ኣብ ቤተ ክርስቲያን ወክድባ ዝተረሸኑ 105 ንጹሃን ኤርትራውያን ዝክረ ሰማእታት ተኻይዱን ዕምባባ ተነቢሮም። ብድሕሪ እዚ ድሙቕ ኣቀባብላ እናተገብረላ በቲ ኣብ 1978 ምስ ሰራዊት ደርግ መሪር ኲናት ዝተኻየደሉ ጎልጎል ዓዲ ያዕቆብ ሓሊፋ ጻዕዳ ክርስትያን ኣብ ዝኣተወትሉ ኣመሓዳሪት ንኡስ ዞባ በሪኽ ወይዘሮ ልኡል ኣስራት ዑደት ሽግ ናጽነት ኣብ መላእ ኤርትራ ረዚን መልእኽትን ሕድርን ከም ዘመሓላልፍ ብምጥቃስ ዜጋታት ንዝገብሩላ ዘለዉ ምዕሩግ ኣቀባብላ ሞጒሳ። ኣብዚ ከቢድ ፍጻሜታትን ጨካን ኣረሜናዊ ግፍዒ ጸላኢ ዝተፈጸመሉ ንኡስ ዞባ በቲ ሓደ ናይ ጀጋኑ ስፍራ ድፋዓት እምባደርሆ ኣቢላ ኣብ ምድሪ ዜን ብዝተገብረ ምዕሩግ ኣቀባብላ ኣብቲ ጃምላዊ ህልቂት ጸላኢ ዝተፈጸመሉ ወክድባ ንዝኽርቶም ግዳያት ኣብ መቓብሮም ዕታር ዕምባባ ብምውዳቕን ናይ ሕልና ጸሎት ብምቕጻልን ሎሚ ኣብ ቦታ ፍጻሜ ውዕሎ ጀጋኑ በቲ ሓደ ኸኣ ክቡር ዓጽሞም ኣብ ናይ ዘለኣለም ቦትኡ ኣብ ዝተቐመጠሉ መቓብሮም ኴንና ብሓጎስ እንቕበላ ዘለና ሽግ ናጽነትና መልእኽቱን ትሕዝቶኡን ረዚን እዩ። ካብ ጻዕዳ ክርስትያን ተበጊሳ ቁሸት ኣብ ዝኣተወትሉ ድማ ኣስከሬን ሓያሎ ሰማእታት ሓቒፉ ኣብ ዝርከብ ጸዳዱ ዝተባህለ ፍሉይ ቦታ ምስ በጽሐት ብኣባላት ማሕበር ባዶ ሽዱሽተ ነበር ትረኻ ክካየድ እንከሎ ገረብ ስዉእ ተተኺሉን ኣኽሊል ዕምባባ ተነቢሩን። ሽግ ናጽነት ጉዕዞኣ ብምቕጻል ብዓዲ ተኽላይን ዓዲ ገብሩን ኣቢላ ንንኡስ ዞባ ጋላ ነፍሒ ምስ ተረከበት ብነበርቲ ናይቲ ከባቢ ማዕሪጋ ናብ ሕምብርቲ ኮሌጅ ኢንስቲትዩት ቴክኖሎጂ ማይ ነፍሕን ዓዲ ጓዕዳድን ሓሊፋ እምበይቶ ኣትያ ኣላ። ብ15 ጥሪ ካብ ናቕፋ ተበጊሳ ኣብ ሽዱሽቲአን ዞባታት ኣስታት 3000 ኪሎ ሜተር ተጓዒዛ ዘላ ሽግ ናጽነት 24 ጉንበት ኣስመራ ክትኣቱ ምዃና ካብ ኣወሃሃድቲ ናይቲ መደብ ዝተረኽበ ሓበሬታ ኣመልኪቱ። ተዓጹ ብዝላ ቡግያ ኣየ ዕትብናር ኣየ ጽፈት ካድር ድምር ፍረ ጻማ ረሓት ደምካ በኹሪ ዓወት ናቕፋ ነፍዓለታ። ኣንታ ሎሚ ግዳ ወናኒ ስታሊን ኦርጋን መድፍዕ 122 ናይ 130። ከም ኣካል ናይቲ ብደረጃ ዞባ ዝካየድ ዘሎ ጽምብል ብሩራዊ ኢዮቤልዩ ናጽነት 11 ንኡስ ዞባታት ጋሽ ባርካ ዝተሳተፍኦ ተንቀሳቓሲ ምርኢት ካርኒቫል ሎሚ 20 ጉንበት ኣብ ከተማ ባረንቱ ብምዕሩግ ስነ ስርዓት ተኻይዱ። እቲ ኣብ ቀንዲ ጎደናታት እታ ከተማ ዝተኻየደ ምርኢት ኣብ ዝሓለፈ ርብዒ ዘበን ኣብቲ ዞባ ንዝተሰላሰለ ኩለንትናዊ መደብ ልምዓትን መኸተን ብሓደ መዳይ ኣብቲ ዞባ ዘሎ ሰፊሕ ባህላውን ማሕበራውን ጽባቐን ብዙሕነትን ከኣ በቲ ካልእ ብውቁብ ኣገባብ ተወኪሉ ከም ዝቐረበ ወኪል ኤሪና ሓቢሮም። ኣወሃሃድቲ ናይቲ መደብ ኣብ ዝሃብዎ መብርሂ፣ እቲ ምርኢት ሙሉእ ብሙሉእ ብውሽጣዊ ዓቕሚ ንኡስ ዞባታት ከም ዝተኻየደ ጠቒሶም፣ ህዝቢ ባረንቱ ድማ ኣብ ጎደናታት ፈሲሱ ነቲ መሳጢ ምርኢት ከም ዝተዓዘቦ ገሊጾም። ኣለይትን ተዓዘብትን ኣብ ዝሃብዎ ርእይቶ፣ እቲ ተንቀሳቓሲ ምርኢት ብኹሉ መለክዒታት ንምስሊ ዞባ ጋሽ ባርካን ገስጋሱን ዘንጸባርቕ ኣብ ርእሲ ምዃኑ፣ ነፍሲ ወከፍ ንኡስ ዞባ ንዘለዋ ብልጫን ፍሉይነትን ብምዕሩግ ባህላዊ መሰናድኦታት ኣሰንያ ብውሕሉል ስነ ጥበባዊ ኣቀራርባ ከም ዘቕረበት ሓቢሮም። ኣብ ዞባ ጋሽ ባርካ ካብ ዘለዋ 14 ንኡስ ዞባታት፣ እተን 11 ኣብቲ ብደረጃ ዞባ ዝተኻየደ ምርኢት ካርኒቫል ክሳተፋ እንከለዋ፣ ንኡስ ዞባታት ሎጎ ዓንሰባ፣ መንሱራን ሞልቅን ግን ብራሕቂ ቦታን ካልእ ቴክኒካዊ ጸገምን ክሳተፋ ከም ዘይከኣላ ካብ ኣወሃሃዲ ሽማግለ በዓላት እቲ ዞባ ዝተረኽበ ሓበሬታ የመልክት። ብምኽንያት ጽምብል ብሩራዊ ኢዮቤልዩ ናጽነት ኤርትራ፣ ጃፓናዊ ፎቶግራፈር ቶሞኣኪ ናካኖ ዝኽርታት ረፈረንደምን ስምዒት ናጽነትን ብዝብል ቴማ ዘዳለዎ ስእላዊ ምርኢት ብ19 ጉንበት ኣብ ኣዳራሽ ካዘ ደለ ኢታልያና ኣስመራ ተኸፊቱ። እቲ ሚኒስተር ጸዓትን ማዕድንን ጀነራል ስብሓት ኤፍሬም ዝኸፈቶ ምርኢት፣ ናጽነት ኤርትራ ብረፈረንደም ዝተረጋገጸ ዝነበረ ስምዒታት ህዝቢ፣ ኣብቲ እዋን ዝነበረ ፖለቲካዊ ንጥፈታትን ተሳትፎ ህዝብን ብድሕሪኡ ዝሰዓበ ልምዓታዊ ስርሓትን ካልእን ዝድህስስ እዩ። ሚስተር ቶሞኣኪ ናካኖ ንኤሪና ኣብ ዝሃቦ ሓበሬታ፣ እቲ ህሞትን ስምዒቱን ኣብ ህይወቱ ካብ ዝረኣዮም ፍሉያት ኣጋጣሚታት ስለ ዝኾነ፣ ብካሜራ ክስንዶ ምኽኣሉ ወትሩ ከም ዘሐጉሶ ብምግላጽ፣ ኣብዚ ፍሉይ ጽምብል ብሩራዊ ኢዮቤልዩ ንህዝቢ ኤርትራ ከም ህያብ ከም ዘቕርበሉ ኣረዲኡ። ሚስተር ናካኖ ኣስዒቡ፣ ምስ ኤርትራ ብሓፈሻ፣ ምስ ህዝቢ ኤርትራ ድማ ብፍላይ ሓያል ፍቕርን ምትእስሳርን ከም ዘለዎ ብምጥቃስ፣ ናብ ኤርትራ ልዕሊ 20 ግዜ ብምምልላስ፣ ኣብ ባህልን ልምድን ህዝቢ ዝተመርኮሱ ብርክት ዝበሉ ኣሳእል ከም ዝወሰደ፣ እዚ ድማ ንኡስ ክፋል ናቱ ምዃኑ ሓቢሩ። ጽምብል ብሩራዊ ኢዮቤልዩ ናጽነት ምስ ህዝቦም ንምብዓል ካብ ዝተፈላለያ ሃገራት ዝመጹ ኤርትራውያን ኣብ ዝተፈላለየ ታሪኻውን ልምዓታውን ቦታታት ዑደት ከካይዱ ቀንዮም ኣለዉ። ምስኦም ዝተጓዓዙ ጋዜጠኛታት ሸዊት ገብረብርሃን፣ መሓመድ እድሪስ መሓመድን ዘዳለውዎ ዜናዊ ጸብጻብ ሻም ተወልደ ከቕርቦ እዩ። ብሩራዊ ኢዮቤልዩ ናጽነት ኣብ ሃገሮም ንምጽምባል ካብ ዝተፈላለያ ሃገራት ዝመጹ ኤርትራውያን ብ17ን 18 ግንቦት ቅያ ኣብ ዝተፈጸመሉ ታሪኻዊ ድፋዓት ግንባር ናቕፋን እግሪ መኸልን ከምኡውን ዲጋታት ዓዲ ሃሎን ገርገራን ዑደት ኣካይዶም። እቶም ካብ ኣሜሪካ፣ ካናዳ፣ ኖርወይ፣ ዓዲ እንግሊዝ፣ ጀርመን፣ ሆላንድ፣ ኣየርላንድ፣ ሱዳን፣ ስዑዲ ዓረብ፣ ኣውስትራልያን ካልኦት ሃገራትን ዝመጹ ዜጋታት ነቲ ዑደት ኣብ ሰለስተ ጉጅለታት ተኸፋፊሎም እዮም ኣካይዶምዎ። ዑደተኛታት ዲጋ ዓዲ ሃሎ ኣብ ዝበጽሕሉ ፕሬዚደንት ኢሳያስ ኣፈወርቅን ላዕለዎት ሰበ ስልጣን መንግስትን ግንባርን ተቐቢሎምዎም። ኣብቲ ዝተሰላሰለ ህንጸት ዲጋታት ዝነጥፉ ክኢላታት ድማ ብዛዕባ ዝካየድ ዘሎ መደባት ህንጸት ዲጋታትን በጺሕዎ ዘሎ ምዕባለን ሰፊሕ መብርሂ ድሕሪ ምሃብ፣ ዝሓበረን ዝጸንዐን ቅልጽም ወትሩ ተዓዋቲ ከም ዝኾነ፣ እዚ ተሳሊጡ ዘሎ ዕዮ ህያው ኣብነት ከም ዝኾነ ሓቢሮም። ኣብ መቓብር ሓርበኛታት ድባርዋ ዕምባባ ኣብ ዘንበሩሉ ድማ፣ ኣመሓዳሪ ንኡስ ዞባ ድባርዋ ኣቶ ኣብርሃም ተካ፣ ምእንቲ ሃገርን ህዝብን ንዝሓለፉ ሰማእታት ንምዝካር ንዝወሰድዎ ተበግሶ ብምንኣድ፣ ሃገራዊ መደባት ንምዕዋት ዘካይድዎ ዘለዉ መኸተ ከዕዝዙ ተላብዩ። ናብቲ ኣብ ወርሒ መጋቢት 1999 ወራሪ ሰራዊት ወያነ ከም ቆጽሊ ዝረገፈሉን እልቢ ዘይብሉ ኣጽዋሩ ዝተሃመኸሉን ድፋዓት እግሪ መኸል ዝበጽሑ ድማ፣ ብዛዕባ እቲ ኩነታትን ኣብኡ ዝተራእየ ሓያል መኸተ ዋርሳይ ይከኣሎን ብሰብ ውዕሎ ሰፊሕ መብርሂ ተዋሂብዎም። መደቡ ፈሊጡ ቦሳ ከይደለየ፣ ኣውሒስዋ ሃገር ጉያ እናጎየየ። ዋና ኣለዋ እዛ ባንዴራ ኢሉ እናጨደረ፣ ዘይኣመነ ኣሚኑ በዚ በዓል ስረ። ኤሪትራዊ፣ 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 ኣርማ ሃገራዊ። ናብ ግንባር ናቕፋ ዝተጓዓዙ ድማ ኣብ እዋን ምዝላቕ ብርቱዕ ኲናት ዝተኻየደሉ ዒላ በርድ፣ ከምኡውን ኣብ ምድምሳስ ናደው ቅያ ዝተፈጸመሉ መስሓሊትን ዓሾርምን ኣብቲ ውዕሎ ብዝተሳተፉ ተጋደልቲ መግለጺ እናተዋህቦም ናብ ናቕፋ ብዝበጽሑሉ፣ ህዝብን ሓይልታት ምክልኻልን ብባህላዊ ምርኢትን ወተሃደራዊ ሰልፍን ተቐቢልዎም። ዑደተኛታት ኣብ ሰፈር ሰማእታት ፊደል ፐ ብምብጻሕ ዕምባባ ድሕሪ ምንባር፣ ኣብቲ ፍጻመ ብዝተሳተፉ ሌተናል ኮሎኔል በረኸት መብራህቱን ካልኦትን ምእንቲ ናጽነት ዝተሓልፈ ቃልስን ምረቱን ጽንዓት ተጋደልትን ህዝብን ዝምልከት ሰፊሕ መብርሂ ተዋሂብዎም። ኣብ ቤት ትምህርቲ ስነ ኪነት ዊና ኣብ ዝተገብረሎም እንግዶት ድማ፣ ኣመሓዳሪ ንኡስ ዞባ ናቕፋ ኣቶ እድሪስ ዓሊ ሸከር፣ ኣካል ናይዚ ብጽንዓቱን መስዋእቱን ዘውዲ ናጽነት ዝደፍአ ህዝቢ ብምዃንኩም ሓበን ይሰማዓኩም ድሕሪ ምባል፣ ኣብ ዘለውዎ ቦታታት ኣምባሳደራት ሃገሮም ኮይኖም ቃልሶም ከሐይሉ ኣዘኻኺሩ። ኣብዚ ዑደት ዝተሳተፉ ዜጋታት ኣብ ዝሃብዎ ርእይቶ፣ ንዝተገብረሎም ኣቀባብላን እንግዶትን ብምምስጋን፣ ሓቀኛ ምስሊ ሃገሮም ንምንጽብራቕን መኸተኦም ንምሕያልን ብውህደት ከም ዝሰርሑ ኣረጋጊጾም። ኣብ ርእሲ ሃገርናን ህዝብናን ዝግበር ወጽዓታት ኣብ ዝፍንጠሰሉ ግዜ ኢና ንበጽሕ ዘለና። ሕጂ ኩሉ ኩሉስ ድርብ እዩ ማለት እዩ። ድርብ በዓል ነጻነት 25 ዓመት። ዕድመን ጥዕናን እንድሕር ኣልይዎ ሓደ ሰብ ኩሉ ይበጽሖ እዩ። እንጀራ ግን ብርሃጽ ገጽካ ብላዕ እዩ። ስለዚ ኩላህና ተጣሪፍና ኢድን ጓንትን ኮይንና ብኔው ብነጀው ዝማሳገን የለን። ንሕና ብንሕና ኢና። ክብረት ከም ዘለና፣ ሃገር ከም ዘለና፣ ህዝቢ ምዃንና፣ ኣሕዋት ከም ዘለውና፣ ሰራሕተኛ ከም ዘለውና በዚ ዝረኣናዮ ሎም መዓልቲ ምስክር እዩ። ይመስለኩም ኸውን ደገ ወፂኡ ሰብ ብልጭ ተበለ፣ እቲ ዓወትን ክብርን ግና ንዓኹም እዩ። ሞጎስ ከኣ ንኹሉ ግዜ ሞጎስ ንስውኣትና፣ ሓርበኛ ኤርትራ ከኣኒ ሞጎስ ንዓኻ ይኹን። ዮሃና፣ ዮሃና። ኣርሓ ኤሪትራ፣ ኣንታ ሰዓሪ፣ ሰላም በርባሪ፣ ፍትሒ ተዛሪ፣ ሓቂ ነቒስካ፣ ወናም ሃርሃሪ፣ ኩሉ ሰጊርካ፣ ዓወት ዓታሪ። ሓደ ካብቲ ንጽምብል በዓል ናጽነት ድምቀት ሂብዎ ዘሎ መደባት ንቖልዑ ጠመተ ዝገበረ መሰናድኦታት እዩ። ህጻናት ድማ ነዚ እናዘናግዐ ታሪኽ ዘመሓላልፍ ዘሎ መደባት ብተመስጦ እዮም ዝከታተልዎ ዘለዉ። ያሲን ሳልሕ ጸብጻብ ኣለዎ። ህጻናት ንዕኦም ተባሂሉ ኣብ ጎደናታት ንዝቐርብ ዘሎ መደባት እናተዓዘቡ ንጽምብል ብሩራዊ ኢዮቤልዩ ናጽነት ብልዑል ሓበን የስተማቕርዎ ኣለዉ። እቲ ዝቐርብ ዘሎ መደባት ንቕሓት ዘበርኽን ሓላፍነት ዘሰክምን ኮይኑ ከም ዝረኸብዎ ዝጠቐሱ ንኤሪና ርእይቶኦም ዝሃቡ ቆልዑ፣ ትምህርቶም ብግቡእ ተኸታቲሎም ኣብ ህንጸት ሃገር እጃሞም ከበርክቱ ምዃኖም ኣረጋጊጾም። ምስ መዛንኦም ዘሕልፍዎ ዘለዉ ህይወት ሳላ ክቡር መስዋእቲ ዝተረኽበ ምዃኑ ከም ዝግንዘቡ ዝጠቐሱ እቶም ወሃብቲ ርእይቶ፣ ዝቐርብ ዘሎ መደባት ነዚ መረዳእታ እዚ ዘስርጽ ምዃኑ ገሊጾም። ናጽነት ንዓይ ህይወት እያ። ባታ ፈጥረለይ፣ ባታ ፈጥረለይ። ንዑ ክሪኦ ከለኹ ከመይ ከም ዝሓለፉ ህዝቢ ኤርትራውያን ቀደም ብኽንደይ መግዛእታት ከም ዝግዝኡ ነበሩ፣ ንዑ ከመይ ገይሮም ከም ዝመከትዎ ድማ በዛ ናይ ህጻናት እያ። ንዓና ኣቦሓጎታትና ተቓሊሶም ስዒሮም ዘምጽኦ ናጽነትና እዩ። ናጽነት ማለት ከም ዝተጋደልዎ፣ ዝተሰውኦም ከምኡ ማለት። መደባት ብሩራዊ ኢዮቤልዩ ናጽነት ንኹሉ ዜጋ ብሓፈሻ፣ ንህጻናት ድማ ብፍላይ፣ ንዓኣቶም ብዝርድኦም ቋንቋ እናዘናግዐ ታሪኽ ዘቕስም፣ ከምኡውን ሃገራውነት፣ ክብርታትን ጅግንነትን ዘውርስ ኮይኑ ከም ዝረኸብዎ ምስ ደቆም ነቲ መደባት ዝተዓዘቡ ወለዲ ገሊጾም። ንቕይሶ፣ መጻኢ ራእይና ንኽልሶ፣ ብረሃጽና መሬትና ነልምዖ፣ ንጎይወ ንኹሉ ንበጽሖ፣ ንጎይወ ንኹሉ ንበጽሖ፣ ንጎይወ ንኹሉ ንበጽሖ። ዳሃርናጋ፣ ዳሃርናጋ፣ ታላክታሮ ዳሃርናጋ። ገዲም ተጋዳላይ መሓመድ ስዒድ ማሕሙድ ወዲ ዓይላይ ብዝሓደሮ ሕማም ኣብ መበል 83 ዓመት ዕድሚኡ ተሰዊኡ። ብዝሓደሮ ሃገራዊ ስምዒት ኣብ 1965 ናብ ተጋድሎ ሓርነት ኤርትራ፣ ኣብ 1974 ድማ ናብ ህዝባዊ ሓይልታት ሓርነት ኤርትራ ዝተጸንበረ ገዲም ተጋዳላይ መሓመድ ስዒድ ማሕሙድ፣ ኣብ ተዋጋኢ ሰራዊትን ክፍሊ ህዝባዊ ምምሕዳርን ብደረጃ ተራን ሓላፍን ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ መሓመድ ስዒድ ማሕሙድ ወዲ ዓይላይ በዓል ሓዳርን ኣቦ ሽዱሽተ ውሉዳትን እዩ። ስነ ስርዓት ቀብሩ ድማ ብ20 ጉንበት ኣብ ፎሮ ተኻይዱ። ህዝባዊ ግንባር ንዲሞክራስን ፍትሕን ብመስዋእቲ ገዲም ተጋዳላይ መሓመድ ስዒድ ማሕሙድ ወዲ ዓይላይ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን ፈተውቱን ጽንዓት ይሃብኩም ይብል።